كم تسب أب مدرخ زريو عين السبا يكونن بدحر مجارجا كال سبيو تحت عدم زخنا دك أنشتي زبيتها وتصوتها عمت يوردلن أبوزوخ أنا نويح جزء عتيخ يعمت أمبورن يسرحن كم أون يشنلن قالك أبعتنك HIV أتحزنا زبلاونا له ما هاي مخان مصحف من باب زي كلسب كم يجرو كم زيرو قبل على دك أنشتي كلها جزء يخل بزبلون وصحت سبات يوم زلا جزء نسوت راح زي كون خاب زعب أزوجو نسنعو أزنقفو أب جازيت أزوج حزنا ነገራት ከንብቦም ስለዚህ ከእል ንሰባትዩ አንብቡ ላይ እንዳበለ ዝሓትት በዚ ዝገበሮ ብዙሕ ገበናት ከ ግቡእ ዝኾነ መቕጻዕቲ ስለዘይተወሰደሉ ከ ንብዙሕ ዓመታት ይሻዲሉ ኣመወዳእታ ግን እንታይ ኣጋጢሞን ዝብል ሓቢርና ክንርኢና سلام نعكم سبل حقوق قربان تخطلتنا واشي شيء تيب كما يتسلو انبارك اسن لو معتي او 9 زنبره تفتاو رابر ناي ار كيلي ستوري احيزلكم مت يزلكم قدمنا ستوري متاونا ግን እንታይ ከም ትገብሩ እሱኹም ትፈልጡ ከመይርኩም ላይክ ሰብስክራይብ ተከናወኑ ንዓኹም ገዲፍ የለሁ ናብቲ ስቶሪ ከብለኩም نأركيلي سيفلتوس بPDD فردو PDD كسابلو ميشم كاينا خنت ألي مكان يرنا أيتا حزلنا زبل زانتا يحزلكم متيزلغو مجم إذا درافاي زي تفلتو تقوليكم أركيلي نايتيس عتات أزيو تفتاو درافاي نيرو بزغونا أركيلي أشرين جعتميتن سوسان شوعتن عمة مرت أب أمريكا أب كتامات شيكاغو يتوليدو كيلي كاب دخاتات زبالو سدرابيت زمت أخينو ببزوح مسكدلن ببزوح تعرن زعبي سبي كم أون أبوه أبيوتو أي نبرن أما جمرتا قديفهم بس أم أي نبرن يرو دحيروخ أبوهم نوي حكاية عنها أيو بموت كابز عالم تفليو أركيلي أب إنترفيو كم زقالت أخا نسو نبوه بزوح كم زي فورتو يتزاريو كم أون أدي أم نبينا نعوون نحواتون سنجل مان بمخانيا بينا خويني أي عبياتو أدي أخا كريستيان سلز نبرت كأ نخلهم دكانا بيت خرسيان حيزاتهم تخيل نيرا يتوقعون عزبهار كأ من قد أملاخ تمرحهم نيرا نسوت رح زيكونا أدي أم مزامرانيا نيرا كم أول اتناتا أسر كأ دك أسيعبو مايو كيلا كأ أبيت خرسيان مزامراني نيرو طعم دمت سلز نبارو نقرقن أركيلي أبو أمسو أبهيوتو بزي منبارو بزوح نقر كم زغسرخوني اسمو عنيرو أبهيوتو بزوح بسلاتاتن كم أم بزوح قدلتاتن قديفوليو كمي مخانو ديحيرنا كنقلتوينا نقرقن أركيلي جينا ود شوعة شومونت عامتن كله كأ حدا عبد أجم يقاتمو اتزقات أما عبد أجم كأ صوتها عمز بحانتي كاب أبالات سدرابيتو بعد ما كأو تعب قوالن ستيتي أقاتمو تقوالن ستيتي بمن تايمس زمدنا كم زلوان كأو شما من مخانن أي جلتة انتايسك أبزلنا نود أمتي لهم زجزء وادروسي انك أو حسلت والدس قريفو ما كي حرودو كساب لومي كتب لا بقى كل جزء فيديو كسرح كله في شهر ساعات ولا وزغنا تسمعون ترى أهلكم شلل بلوا صغلي أكو كتب الساعات يبلا قليل لا كل زنبل بالزبالة دورها بزغنا نمدبنا نملس كم زنقولكم إتسبتي أويك أني إتاجينا قلع خلو تعمد غزنا برسب من مخانا سما أجلت أن جرجن بعد ما كأو تعب سبيت مخانا كم أخا كاب أبارات تدرابيتو مخاناني قليتوا بسود راح زيكونا كالك حدا قريبيتو سوايك يعمت كم زنبر يتزاريبو إذا عمت زين حدا معلتين خلتها معلتي أي نبر لنوي حق زي زقت سلا عمت مخاني إيجاليتو كمون إزي أب جزين إسنتو جينا بعشلا أمرو خلو زورو صوتها وعمت أب هيوتو عب بسلا قدي فليو أب هيوتو بفلايكا أب ريليشنشيب كا بفلايكا أب دقا أنستيو زي كون الرأية كم زهلو جيروي أبيت مرتي كي ويند إنداتا مهارة إنكولو خا إتاشع جزيت موروز نبرت لامبرو دمتو أزي طعم خانو سلازستو على نسا أنا موزيك أنا خاطو تدافع فونيرا لما جمرتاني أركيلينا موزيك أنا خاطو زدافع فوتو كم أون توهب أزاليت سب ممهوري أنيرا إتزعبي له كبابي سفر إتزعبي له كبابي نايجبنيناتات كباب سلاز نبرة أبزستف على لينا أشتو عمت سنسرك إنجبناتون تساعتفيو كم أون أركيلي بوزح جزيم اسمها منتك على سنيرو متحف من باب زيك كقلب مخانو بوزح جزيو بادونا تدسو معنيرو بوزح حسابات كم زبلتوها أركيلي بزعبو بغازيت أنجلن حما أنا جرات تصحفو كوتو كله كان نبب زي مخالو نبكالو أتسابات إن خدا أمبولي إن دابل إذا حتت نيربلو دفار مهاي من دابلون زبلتوها ألو مهاي من كنسو جنب بوزحات دك أنستيون تفك مخان إذا نقرأ بخمي ينزف قراءة نتاجروا كم زف قراءة زقبر دحرنا خملات المتعينة دحر جزيخ أركيلي بزنان كم أون بعد من عند عبيك مسجمرة أبيوتو فتو منات كده اللي يجمر نجرجن أبيوت فتو منات زبها النجاريل بمحزنات بعركنات بسرح بزتفال عليه نجر نسوق أتزدل فتو منات يركب سلا زين برخاء
ጠባዩ ካብ ግዜ ናብ ግዜ ብጣዕሚ ሓራቕ ይኸውን ድበዝሑ መሳርሕቱ ከዓ ሓራቕ ምዃኑን ከምኡ ቀልጢፉ ትኩስ ዝብል ቀልጢፉ ምስ ሰብ ክረዳዳእ ዘይክእል ሰብ ምዃኑ እዮም ዝገልጹ ወላ እኳ ብዙሕ መስገዳልን ሽግርን እንትሓለፈ እቲ መሃይምነት ግን ሓይሊ ከም ዘይብሉ ካብ ዓለም ወፃኢ ከም ዝገበሮ ኮይኑ ይስምዖ ነይሩ ኣብ መወዳእታ 80ታት ከዓ ምስ ጉጅለ ኤምጂ ይጥርነፍ ምስኣቶም ተጠርኒፉ ኣብ ዝገበሮ ውድድር ከዓ ናይ $100,000 ተዓወቱ ይኾኑ እዚ ዓወት እዚ ንኬይሊ መጥፊኡን ከምኡውን መልሚዑን ይኾኑ ክልተ ጎደና ናይ ህይወት ይሂቦ እቲ ቀንዲ መልሚዑ ዝኾነ እዚ መድረኽ እዚ ንዕኡ ተፈላጢ ንኽገብሮ ካልእ ተወሳኺ ብዙሕ ስራሓት ንክሰርሕ ይሓጊዝዎ ብድሕሪ እዚ ዓወት እዚኣ ኣርኬሊ ጉዕዝኡ ኣየቋረፀን ቀጢሉ ብምኻድ ከዓ ኣብ ሙዚቃ ሓደ ዓብይ ሰብ ተዓዋቲ ክኸውን ክኢሉ ኣይፀንሐን ከዓ ኣርኬሊ ከዓ ቀልጢፉ ዝና ረኺቡ ዝና ምስ ረኸበ ከዓ ፕሮዲስ ክገብር ይጅምር ከምኡውን ከዓ ዝተፈላለዩ ግጥምታት ናይ ደርፍታት ከዓ ክፅሕፍ ይጅምር ከምኡውን ጂኒየስ ሙዚቀኛ ተባሂሉ እውን ተፀዊዑ እዩ ይኹን እምበር ኣርኬሊ ድሕሪ መጋረጃ ካልእ ሰብ ነይሩ ከምቲ ሰብ ኣብ መድረኽ ወይ ከዓኒ ኣብቲ ደርፍታቱ ዝዕዘብዎ ዝነበሩ ሰብ ኣይኮነን ነይሩ ብድሕሪ መጋረጃ መዓር ዝተለኽየ ዕረ ዝኾነ ሰብ ነይሩ ኣይፀንሐን ከዓ ብዙሓት ኣድነቕቲ ይረክብ ከምኡውን ሃፍቱ ከዓ ከም ማይ ከውሕዝ ይጀምር ወላ እኳ ደኣ ዝና ይርከብ ገንዘብ ይርከብ እምበር ውሽጡ ግን እቲ ብዘይ ኣቦ ዝዓበየሉ ምክንያት ወይ ከዓኒ ኣቦኡ ምስኡ ብሂወቱ ብዘይ ምንባሩ ኣነ ተደላይ ኣይኮንኩን ዝብል ስምዒት ገና ካብ ውሽጡ ኣይወፀሉ ነይሩ ብተወሳኺ ከዓ እቲ ኣብ ግዜ ንእስነቱ ዝወረዶ ፆታዊ ዓመፅ ከዓ ኣብ ሂወቱ ከቢድ ገዝ በሰላ ስለ ዝገደፈሉ በዚ ነገር እዚ ከዓ መዓልታዊ ይስሳቐ ነይሩ ንሱ ጥራሕ ዘይኮነ ከዓ ገና ኣብ ዝና ኣብ ዝደየበሉ ኣብ 1993 ዓመተ ምህረት ኣዲኡ ብሂወት ምስኣኑ ኣዲኡ ብሞት ምፍለያ ብጣዕሚ ይሕዝኖ ካብተን ፍሉጣት ዝበሃላ ደርፍታቱ ከዓ I believe I can fly እትብል እያ ነይራ ፕሮዲሰር መጠን ከዓ ብጣዕሚ ብዙሓት ሙዚቀኛታት እዩ ኣፍሪ ካብቶም ዘፍረዩ ሙዚቀኛታት ከዓ ሓንቲ ኣልያ ነይራ ኣልያ ኣብዚ ሕጂ ሰዓት ብሂወት የላን ብሓደጋ እያ ሞታ ኣብቲ ናታ ሞት ከዓ በዓል ቢዮንሴ ከምኡውን ሰብኣያ ጄዚ ኢድ ከም ዘለዎም ይዝግለጽ ብዝኾነ ካልእ ግዜ ናታ ከዓ ኣስፋሕ ኣቢለ ከምፀልኩም ግን ኣሕፅር ኣቢለ ዝገለፅክዎ ቪድዮ ኣሎ ኣብ ናይ ጄዝን ቢዮንሰን ስቶሪ ኣብ ላዕሊ ኣብ ካርድላትኩም ኣብ መወዳእታውን ክቕምጣ እየ ነቶም ዘይረኣኩሞ ማለት እዩ እቲ ኣብ ግዜ ንእስነቱ ዝወረዶ ፆታዊ ዓመፅ ከዓ ኣብ ሂወቱ ከቢድ በሰላ ገዲፉሉ እዩ ዝንኡ ተጠቂሙ ከዓ ንብዙሓት ትሕቲ ዕድማ ዝኾና ደቂ ኣንስትዮ ከዓ ይዕምፀንን የባላሽወንን ነይሩ ከም ዝነግርዎ ብዙሓት ሰባት ከዓ ንብዙሓት ደቂ ኣንስትዮ ከም ዝበደለ ኣብ ሂወተን ከም ዝሰበረን እዮም ዝገልጹ ሓንቲ ካብኣተን ከዓ ኣልያ እያ ኣልያ ከዓ ከምዚ ዝነገርኩም ሓንቲ ኣብትናቱ ዝፈረየት ሙዚቀኛ ኮይና ኣብ ምውፃእ ኣልበማ ግን ሓጊዝዋ እዩ ኣልበማ ከውፃእ ኣላ ከሎ ግን ስቂሉ ይኮነን ኣውፂኢላ ንሱ ወዲ 27 ዓመት ኣብ ዝነበረሉ ንሳ ከዓ ጓል 15 ዓመት ኣብ ዝነበረትሉ ምስኣ ሕቡእ ሓዳር ወይ ከዓኒ ሕቡእ መርዓ ፈፂሙ እቲ ዝገበሮ ሕቡእ መርዓ ከዓ እቲ ናይ ሰርቲፊኬት ወረቐት ብናይ ሓሶት ዝተሰርሐ እዩ ነይሩ ንሳ ጓል 18 ዓመት ምዃና ገሊጹ እዩ ነቲ ኣብ መንጎ ክልቲኦም ዝነበረ ሓዳርን መርዓን መስሪትዎ እዚ ነገር እዚ ክኸውን እንከሎ ስድራ ኣልያ ኣይፈልጡን እዮም ነይሮም ከምኡውን ድሕሪ መርዖኦም ከዓ ኣብ ሓዳር ምስኣተቡ ሕቡእ ሓዳር ማለት እዩ ከይሊን ኣይላ ከዓ ሙዚቃ የውፅኣላ ኣልበም የውፅኣላ ኣብቲ ዘውፅኣላ ኣልበም ከዓ ሓንቲ ንእሽተይ ጓል ትሕቲ ዕድመ ዝኾነት ምስ ሓደ ካብኣ ብ10 ዓመትን ገለን ዝዓብያ ሰብ ሓዳር ከም ዝመስረተት ዝገልጽ ደርፊ እዩ ነይሩ እዚ ከምዚ ዝኾነሉ ከዓ ባዕሉ ኣርኬሊ ነቲ ግጥሚ ስለ ዝፀሓፈ እዩ ድሕሪ ግዜ ከዓ ስድራ ቤት ኣይላ ብዛዕባ ናይ ክልቲኦም ሕቡእ ሓዳር ምስ ፈለጡ ከዓ ነዚ ሓዳር ወይ ከዓኒ ነዚ መርዓዚ ቀልጢፎም ኣቂሞሞ እዚ ምስ ትሕቲ ዕድመ ዝገበሮ መርዓ ከዓ ብጣዕሚ እዩ ንብዙሓት ሰባት ይሕሪቁን ይሕዝኑን ከምኡውን ብጣዕሚ ኣውቂስዎ ከም ዝነገርኩኹም ኣብ ልዕሊ ደቂ ኣንስትዮ ዘለዎ ኣረኣእያ ብጣዕሚ ሕማቕ ስለ ዝኾነ ንሱ ካሕመቃን ዝኽእል ደቂ ኣንስትዮ ከዓ ትሕቲ ዕድመ ስለ ዝኾነ ብዙሕ ግዜ እዩ ንትሕቲ ዕድመ ዝኾና ደቂ ኣንስትዮ ዝዕጥቃዕ ነይሩ ገለ ካብቲ ከምኡ ዝገበረን ከዓ ንገለገለ HIV ከም ዘተሓዘን ዝንገረለን ኣለዋ ንሱ HIV ኣለዎ ድዩ የብሉን እንድዒ ብኸመይ መንገዲ HIV ከም ዘተሓዘን እውን ግልፂ ኣይኮነን ግን HIV ዘተሓዘን ደቂ ኣንስትዮ ከም ዘለዋን እተን ትሕቲ ዕድመ ዝኾና ደቂ ኣንስትዮ ከዓ ምሳይ ከስራሓክን ምሳይ ኣብ ሙዚቃ ከእትወክን እንዳበለ ብሃብቱ ብዝንኡ ከምኡውን በቲ ንኸምሲ ልስሉስ ጠባይ ኮይኑ ዝቐርበን ብኡ ገይሩ የታልለን እሞ ኣብ ገዝኡ የእትወን ነይሩ ኣብ ገዝኡ ዝነበራ ደቂ ኣንስትዮ ብዙሓት ነይረን ብዘይ ድሌቱ ከዓ ክንቀሳቐሳ ናብ ዝኾነ ነገር ክኸዳ ኣይፍቀደን እዩ ምስ ወለደን ወይ ከዓ ምስ ስድራ ቤተን ቴሌፎን ክራኸባ ኣይፍቀደን እዩ ሽንቲ ቤት ሰዓት ክንደይ ይኸዳ ሰዓት ክንደይ ድቅሳ እንታይ ክበልዓ ኣለወን ኣበይ ከኣትዋ ኣለወን እሱኡ ዝውስነለን ነይሩ እዚ ጥራሕ ዘይኮነ ከዓ በቃ ከምዚ ናይ ፖርን ቪድዮ ከዓ የስርሐን ነይሩ ንሱ ጥራሕ ዘይኮነ ከዓ ምስ ኩላተን ነተን ንኣሽቱ ከዓ ይዕምፀን ምስኣተን ከዓ ይድቅስ ነይሩ
نزن تحت عدم زخنا أوالد دق أنستو خا سدرن اندمن بيلوم نتحق مسفلطو حيزوم ناب غزان انت داخيدوم نسو خا بوزح ناي عرقان سئلتات سلازي حزلن بتسئلت جيرو እንዳፈራርሐ ብዛዕባ ዝኾነ ምስጢር እንተ ዳውፅን ነዚ ነገርቲ ነትሱ ዝሓዘለን ስእሊ ከም ዝዝርጋሐለን እንዳነገረ እዩ ዝፅዋዕን ወይ ከኣኒ ናብትናቱ ቦታ ዝመልሰን ነይሩ ብጣዕሚ እዩ ዘሳቕየን ነይሩ ናይ ኣርኬሊ ከዓ ድሕሪ ብዙሕ ገበናቱ ከዓ ኣብ 1996 ዓመተ ምህረት ሓንቲ ጓል 15 ዓመት ጓል ቲፋኒ እትበሃል ቆልዓ عميتن بمبال تخصو اتكسجن ايت انحن قلطيف تفتحو تستفتحلو منገድ خا كابيت فردي وصاي بخلتا 250,000 باوند تفتحو بدح زرزونا اركلي بطعمي بزح كستات مصيويو لعلي 21 زخون كستات مصيو ነገር ግን اتكستات بزيلو بتيلو بتزنبرو هابتن زنان حليفو اي كم زبق افتحو زخونه كستاي اي توهبن نشو طرح زيكونا خا بدح زرزونا اركلي خا مسحت قال 14 عمت قلعه وسيب እንዳፈጸመ ሆሎ ቪዲዮ ይወጾ በዚ ቪዲዮ ዝኻ ከምዚሉ ከምቲሉ ኸአ አሳቢቡ ኸአ ምኽንያት ብምኻብ ኸአ ካብታ ጉዳይቲ ኸአ ሸተቲሉ ከም እንደገና ይወጽ እዚ ሁሉ እንዳኾነ እንከሎ ግን ሀብቱ ፈተውቱ ኸአ እንዳወሓዙ እዮም ዝመጹ ነይሮም እሱ ገበነኛ ኮይኑ ኣብ ቤት ፍርዲ እንዳተገተረ ንሱ ከምዚ ገይሩ ኣዋልድ ዓሚጹ እንዳተባሃለ እንክንሱ ፈተውቱ ግን ኣይቀነሱን ኮንሰርት የዳሉ ካሴት የውጽ ሰማዕትን ኣድመጽን ከዓ ብብዝሒ ዝረክብ ነይሩ ንብዙሕ ዓመታት ብዙሕ ነገር ፈጺሙ ስጉምቲ ስለዚ ተወሰደሉ ከዓ ብጣዕሚ ክሻደን ይጅምር ኣመወዳእታ ከዓ ህዝባዊ ተቃውሞ ምስ በዝሐ ከዓ ኣብ 2008 ዓመተ ምህረት ከዓ ከም እንደገና ይኽሰስ ተኸሲሱ ከዓ ናብ ቤት ፍርዲ ምስ ቀረበ ከዓ ድሕሪ ዝነበረ ነዊሕ ምጉታት ናይ 6 ሰሞናት ፍርዲ ከዓ ነፃ ይባሃል እዚ ነገር እዚ ነቶም ስድራ ቤት ነቶም ደቆም ዝተዓመጾም ከምኡ ነተን ተዓመጽቲ ብጣዕሚ ሾክ ዝገበሮም ጉዳይ ነይሩ بخمسة عمتات يحلف دحر عمتات محلافو خا بزح سب بز ነገር እዚ እንደሓረቀ ይመጽ እቲ ቴክኖሎጂ خا እንደማ ዓበለ ስለዚ መጽ ብዙሕ ተቃውሞ መጽ ፖሊስ ኣብዚ ነገር እዚ ኢደእትዮም خا ከመርምሩ ይጅምሩ ድሕሪ ዝገበርዎ ምርመራ خا ኣርኬሊ خا ኣብ 2019 ዓመተ ምህረት ብዝገበሮ ጾታዊ ዓመጽ ተኸሲሱ ናብ ቤት ፍርዲ ይቀርብ እቲ ፍርዲ خا ንብዙሕ ዓመት ወይ ከኣኒ ንሓደ ዓመት ሙሉእ ዝተዋተተ ፍርዲ ስለዝነበረ ወይ ከኣኒ ናይ ቤት ፍርዲ ሒደት ኣብ 2021 ዓመተ ምህረት خا በቲ ዝገበሮ ጾታዊ ዓመጽ ንትሕቲ ዕድመ ደቂ ኣንስትዮ ህይወተን ብምብልሻው ከምኡውን ብዙሓት ደቂ ኣንስትዮ መጽኒ መስኪረናሉ ከምዚ ጌርና HIV ኣትሒዝና ዝበላ ደቂ ኣንስትዮ ኸማን ነረን እየን كله تزجبر زنبرة كم أون قبل علة دك أنستيخ زكاة تصوتها وعمت قال ملاخا شونتو دارجات بس حجزي أشقاء أكون شيء قبل علي إني دشنا للنيرو بحد يرود يحرز كل جبناته خا أمود أتى ناي 3 عامات صنع ما أسرتي تفريدو إذا نجرزين بزحات حجوزات فردي نيرو كمن دجنا خا كتيلو خا أكلت تشمع 3 عامات دمرت خا توسخ خا ناي 10 عامات صنع ما أسرت خا يفردو تدمير زفردي 5 عامات كمسلكم كلتي ما أنا يفردو ዝተዋሃበው ናይ 20 ናይ 30 ዓመት ጎን ንኸካይዶ ይነሩ እቲ ፍርዲ ጠቕላላ ናይ 30 ዓመት ኸውን ማለት እዩ ድሕሪ ዝተዋሃበው ፍርዲ ግን ክኢላታት ስነኣእምሮ ከም ዝገበርዎ ምርምር ኣብ ልዕሊኡ ብዝገበርዎ ምርምር ማለት እዩ እቲ ኩሉ ኣብ ደቂ ኣንስትዮ ዝገበሮ ዝነበረ ጾታዊ ዓመጽ ኮነ ኣቢዝ ዝገበሮ ዝነበረ ደቂ ኣንስትዮ ኣብ ገዝኡ ይእትዩ ብዙሕ ግዜ ክበል ዓክሰት ይኸለወስ ይቆጻጸረ ኣብ ደስ ድበሎ ይዕምፀን ከምኡውን ቪድዮታት ፖርን ይስራሕን በዚ ነገር ተቐጺዑ እንዲሁ ነገር ግን እዚ ኩሉ ነገር ዝገበረሉ ምኽንያት በቲ ኣብ ግዜ ንእስነቱ ዝወረዶ ጾታዊ ዓመጽ ምዃኑ ኣረጋጊጾም እዮም ነገር ግን ወላ ኳዳ እቲ ናይ እምሩኡ በሰላ እቲ ናይ እምሩኡ ዝነበረ ናይ ንእስነቱ በሰላ ናብ ዝደረጃ ዝየብጽሓዮ ዳእምበር ካብ ገበን ግን ነጻ ክገብሮ ኣይከኣለን መቸም ፒዲዲ ካብ በዓል ዚኣቶኒ ተማሂሩ ዝኸውን ብዝኾነ ነዛ ቪድዮ እዚኣ ተረፈትኩም ላይክ ምግባር ኣይትርስዑ ከምኡን ሰብስክራይብ ግበሩ ኢኹም ኣብ መወዳእታ ሓሳብ ርእቶም ዘለኩም ኣብ ቦታ ኮመንት ሴክሽን ጻሓፉ ለይኹም ሼር ምግባር ኣይትሕመቑ ሰሰናይ ጥጥዑ ምንዓኹም ደቂ ዓበይቲ ባይ